ሰላም፣ ከመይ ኣለኹም ተኸታተልቲ ሲነማ ሰመረ? ካብ ኤውሮጳ ጋና ብዝብል ናይ ብርዒ ስም ምኽሪ ናይ ዝደለየ ተኸታታሊ መደብና ሒዝና ኢና ቀሪብና ዘለና። ሰናይ ምክትታል። ንሓውና ጋና ብሓሳብ ይኹን ብምኽሪ ክትሕግዝዎ እውን ዕድሜና እዩ። ጽሙቕ ዝበለ ሕቶኡ ብምቕዳም ናብ መልሲ ክንሰግር ኢና። ደጊምና ሰናይ ምክትታል። ሰላምኩም የብዝሓዮ ፈጣሪ። ኣዳለውቲ መደብ ሲነማ ሰመረ፣ ናይ ወትሩ ተኸታታሊ መደብኩም እየ። በዚ ሰብ ሓሳባቱ ንኽገልጽ ዝኸፈትኩሞ መደብ ኣዝየ ዘመስግነኩም። ኣብ ኤውሮጳ እየ ዝቕመጥ። ኣስታት 7 ዓመት ገይረ ኣለኹ። ኣቦ ሓደ ቆልዓ እየ። ናይታ ብልቢ ዘፍቅራ ኣፍቃሪተይ ደሃያ ካብ ዘይረክብ 1 ዓመትን 7 ወርሕን ኮይኑ ኣሎ። ንባሕሪ ኢላ ምስ ተበገሰት እያ ደሃያ ኣጥፊኣ። ኣላ ድያ ወላስ ከም ሰባ ዓሪፋ እውን ዝፈልጦ የብለይን። ፈጣሪ ጽላሉ የንብረላ። እዚ ኩነታት ንምንባረይ ዝፈታትን ኮይኑ ኣሎ። ፍቕረይ ስድራኣ ብንእሽቶኣ ከላ እዮም ካብዛ ዓለም ተፈልዮማ። ኣነ ኸኣ ካብታ ዝተላለናላ ዕለት ኣትሒዘ ከም ኩሉ ኮይነ ኣብ ጎና ኣለኹ። ካብታ ደሃያ ዘጥፍኣትላ መዓልቲ ደሃያ ከም ዘይብለይ ንስድራይ ነጊረዮም እየ። ብሓቂ ክሳብ ሎሚ ኣብ ሻቕሎት እዮም ዘለዉ። ወላ ወላዲተይ እውን ማራ እያ ትፈትዋ። ካባይ ንላዕሊ ንፍቕረይ እዮም ዝሻቐሉላ ዘለዉ። እንተኾነ ግን ኣብዚ ግዜ ወላዲተይ ኩሉ ሙሉ ኮይንዋ ዓይና ትሓምም፣ ከምኡ እውን እርጋና ኣርኪብዋ። ደቆም ክርእዩ ወይ ከመርዕዉ ዝመጹ ወለዲ ክትርኢ እንከላ በቃ ኣብ ዓራት እያ ትቕኒ። ግን ግዜ ነዊሕዋ ግዲ ኮይኑ፣ "በጃኻ እባ ብህይወት ከለኹ መርዓኻ ክርኢ እደሊ ኣለኹ" ኢላ ክትሓተኒ እንከላ ቀዲሙ ንብዓት ይስዕራ። ኣነ ድማ ኣብ መንጎ ቦኽሪ ኣፍቃሪተይን ወላዲተይን ኣዝየ ተቐርቂረ ኣለኹ። እታ ዝምርዓዋ ደሃያ የለን። ናብ ወላዲተይ ኣብ ዝደወልኩሉ እዋን ዕላልና ቃንዛ ጥራይ ኮይኑ፣ ከይደወልኩ እንተቐንየ ወላዲተይ ትሓምም፣ ኣነ ኸኣ እጭነቕ። ምንባረይ ትርጉምን መቐረትን ስኢነሉ። 24 ሰዓት ኣብ ዲቕ ዝበለ ቃንዛ ኣሕልፎ ኣለኹ። ጸወታይን ሰሓቐይን ካባይ ሃዲሙ፣ ክትንስእን ክድቅስን ጭንቀት ኮይኑ ህይወተይ። በዛ ናይ በረኸት ኢሳቕ "ምሳኺ ይሕሸኒ" እትብል ደርፊ እውዕልን እሓድርን ኣለኹ። እሞ ምኽርኹም ክትልግሱለይ ብትሕትና እሓትት ኣለኹ። ንወላዲተይ ብኸመይ ከእምና ወይ ከመይ ገይረ ከጸናንዓ እኽእል ሓርቢቱኒ እዩ ዘሎ። ሰላምን ቅሳነትን ምሳኹም ይኹን። ምሳኺ፣ ምሳኺ፣ ምሳኺ ሕሸኒ ፍቕረየ፣ ኣበይ ሓዲግክኒ በይነየ። ፍቕርና፣ ፍቕርና፣ ፍቕርና ምእንቲ ክድልድል፣ ብዙሕ ወረ ኣይትስምዒ ዘዘናብል። ዝኸበርካ ጋና፣ ጎኒፍካ ዘሎ ኩነት ከቢድ እዩ። ጉዳይ ኣደን ንሓዋሩ እትምነያ ኣፍቃሪትን እዩ። ብቐዳምነት ኣፍቃሪትካ ፈጣሪ ብሰሰናዩ ክስዕባ ንምነን ንጽልየላን። ንዓኻ ድማ ፈጣሪ ዘይነጽፍ ጽንዓት ክህበካ ንትምነ። ኣብ ህይወትና ንውሳነ ዘጸግሙ ፍጻሜታት የጋጥሙና እዮም። ካብዞም ንመጻኢ ናብራ ወሰንቲ ዝኾኑ ነገራት ባዕልና ውሳነ ክንወስድ እንተዘይክኢልና ድማ ተረሚስና ንተርፍ ማለት እዩ። እንተኾነ ግን ኣብ ከምዚ ዝበለ ኩነታት ንህይወት ብኹሉ ሸነኻ ብምጥማት ዝሓሸ መንገዲ ክንወስድ ዕድል ኣለና። ብተራ ኣዘራርባ ከምቲ ማዕጾ እንተተረገጠ መሳኹቲ ምፍታሽ ዘድሊ ማለት እዩ። ህይወት ብብዙሕ መኣዝን ሃሰስ እንተኢልናያ ከበድቲ ነገራት ብመጠኑ ከነቕልሎም ንኽእል ኢና። ሓደ ክንርድኦ ዘለና ነገር ህይወት ሰንሰለት ናይቶም በብእዋኑ እንወስዶም ውሳነታት ምዃና እዩ። ኣብ ገዛእ ርእስና ንዝፍጸም ነገራት ብመንገዶም ጥራይ ንኽኸዱ ትም ኢልና እንተርኢናዮም ሰብ ምዃን ከም ዘቋረጽና እዩ። ንኹላቶም ንህይወትና ዝጸልዉ ክስተታት መንገዲ ከነትሕዞምን ኣብ መዛዘሚ ከነብጽሖምን ናትና ሓላፍነት ስለ ዝኾነ። ዝኸበርካ ጋና፣ ንስኻ ኣብዚ ሕጂ እዋን ንሓድሕዶም ኣብ ዘይቃደዉ ነገራት ኢኻ ተቐርቂርካ ዘለኻ። ብሓቂ እዚ ክስተት ንዝኾነ ይኹን ሰብ ኣብ ወጥሪ ከእቱ ዝኽእል እዩ። እቶም ንኹሉ ሸነኻት መርሚሮም ዝሓሸ መንገዲ ዝመርጹ ግን ነቲ ከቢድ ብመጠን ልቦናኦም ከም ዝፍኩስ ይገብርዎ። ምኽንያቱ ህይወት ናይ ውሳኔ ወይ ምርጫ ጉዕዞ ስለ ዝኾነት። ብቐዳምነት ንነብስኻ ኣድንቃ ክብለካ እደሊ። ኣብዛ ብሓያሎ ደቂ ኣዳም እዚ ጥልመት ዝበሃል ግናይ ነገር ከም ተራ ዝቑጸረላ ዘሎ ዓለም፣ ኣብ ቃል ኪዳንካ ክትጸንዕ ምኽኣልካ፣ ሰብኣውነት ኣብ ዘቐድሙ ሰባት ዝርከብ ብርቂ ተግባር ኢኻ ትፍጽም ዘለኻ። እዚ እውን ሓደ ካብ ናይ ህይወት ውሳነታትካ እዩ። ሕጂ ንወላዲትካ ብኸመይ ከተጸናንዓ ከም እትኽእል እዩ ጨኒቑካ ዘሎ እምበር፣ መዓልቦ ኣፍቃሪትካ ከየጣለልካ ምስ ካልእ ጓል ሄዋን ከም ዘይትጻመድ ዝወሰንካ ይመስለኒ። ሕቶኻ እውን ነዚ እዩ ዝገልጽ ዘሎ። እዚ ምርጫኻ ስለ ዝኾነ፣ ብዛዕባ ምርጫኻ ዝብሎ የብለይን። ወትሩ ውሳነታት ኣብ እትወስደሉ ግዜ፣ ሓደ እትደልዮ ነገር ንኽትረክብ፣ ካልእ እትደልዮ ነገር ክትከስር ግድነት እዩ። ወላዲትካ መርዓኻ ከይረኣየት ፈጺማ ከም ዘይትጥዒ ትኣምን እንተኾንካ፣ ብዘይካቶም እትገብሮም ናይ መደዓዓሲ ተግባራት ክትቅበሎ ጥራይ እዩ ዘለካ። ብዝተፈላለየ መንገዲ እናመኻንኻ ከተደዓዕሳ ክትፍትን ትኽእል ኢኻ። ንኣብነት፣ ወላዲትካ ክትቅበሎ እንተኽኢላ፣ ኣብ መንጎኡ ኣፍቃሪትካ እንተረኺብካያ ተስፋ ኣንቢርካ፣ "ክሳብ ኣብዚ ክጽበያ እየ፣ ካብኡ ንኔው ግን ከም ፍቓድኪ ይኹን" ክትብላ ትኽእል ኢኻ። እዚ ግን እንተተኻእለ ንግዚኡ ስለ ዝኸውን ዘተኣማምን ኣይኮነን። እቲ ካልእ ዝዓበየን ናይ ልብኻን ምርጫ ግን ምስ እምነትን ኣደነትን ኣተኣሳሲርካ ንወላዲትካ ሓጢኣት ንኽትሰርሕ ትደፋፍኣካ ከም ዘላን ንሳ እውን ተሰካሚት ናይቲ ሓጢኣት ምዃናን ከተረድኣ ፈትን። በዚ መንገዲ እንተመጺእካያ ምናልባት ሰገጥ ክትብል ትኽእል ትኸውን። ንኣብነት፣ ኣደይ፣ ኣነ እምነተይን ኪዳነይን እየ ዝሕሉ ዘለኹ። ኣብ ሓጢኣት ንኽኣቱ ኣብ ክንዲ ትደፋፍእኒ፣ ቃል ኪዳነይ ንኽሕሉ ክትሕግዝኒ እየ ዝጽበ። ኣደ ስለ ዝኾንኪ፣ ኣደ ክትጥለም ከም ዘይግባኣ ትፈልጢ ኢኺ። እዚ ትብልኒ ዘለኺ ንዓኺ እውን ብሕልፊ ኣብዚ ዘለኽዮ ዕድመ ጽቡቕ ኣይኮነን። ንስኺ ወላዲተይ ስለ ዝኾንኪ፣ ኣማኒትካ ጥለም ምባልኪ ብሕልናን ብፈጣርን ጽቡቕ ግብሪ ኣይኮነን ኢልካ ከም ዝስምዓ ክትገብር ኣለካ። ወላዲትካ ንገዛእ ርእሳ ኣብዚ ዘላቶ ዕድመ ዝያዳ ካብ ሓጢኣት ስለ እትፈርሕ ክትቅበለካ ትኽእል ትኸውን። እዚ ክብለካ እንከለኹ ኣብ ውሳነኻ ክትጸንዕ ከም ዘለካ እናኣመትኩ እየ። ኣብ ዝኣመንካሉ ነገር ላንጋ ላንጋ እንተኾንካ ንገዛእ ርእስኻ ኢኻ ክትጎድእ። ብዘይ ኣገደስቲ ውሳኔታት ህይወት ከም ዘይትቐዱ ግድን ክትቅበሎ ዘለካ እዩ። ንኣብነት፣ ክሳብ ንጹር ሓበሬታ እትረክብ ነዛ ደሃያ ዘይተረኽበ ኣፍቃሪትካ ክትጽበያ እንተ ደኣ ወሲንካ፣ ካብ ውሳነኻ ወለቕ ዘለቕ ከይትብል። ኣብ ውሳነኻ እንተጸኒዕካ፣ እቶም እትኸስሮም ካልኦት ነገራት ከም ቅቡል ስለ እትወስዶም፣ ኣብኣታቶም ምኒን ካብ ምባል የድሕነካ። ጓሂ ክስምዓካ ንቡር እዩ። ጓሂኻ ግን ኔው ነጀው ኣብ ዝጻፋዕ ምርጫታት ከእትወካ ኣይግባእን። ንኽልቲኤን፣ ማለት ንወላዲትካን ኣፍቃሪትካን ትጥምት እንተሃሊኻ፣ ኣብ ሓደ እዋን ኣብ ሰሜናውን ደቡባውን ዋልታ ንኽትህሉ ትፍትን ከም ዘለኻ እዩ። ክልተ ዝጠመተ ኔው ነጀው ክብል ሞተ ይብሉ ኣባሓጎታትና፣ ከምዚ ዝበለ ኣጋጣሚ ክረኽቡ እንከለዉ። ብምሉእ ዓይንኻ ናብቲ እትመርጾ ነገር ጠምት ንምባል እዮም። ብሓንሳብ ክንነብር ሓሲብና፣ ሓሳብኪ ለዊጥኪ እንደገና። ማሕላ እውን ነይሩና ብግዜ፣ ውዕል ምስ ኣፍረስክስ ፈዚዘ። ሕሰብሉ ደኣ ህይወተይ፣ ብቕልጡፍ ከይበርህ ሸውሃተይ። ካልእ ሸነኽ ህይወት ንኽትጥምት ከኣ ገለ ክብለካ ደሊ። ነዚ ክብለካ እንከለኹ፣ ከምቲ ንዓይ ደስ ዘይብለኒ ዘሎ፣ ንዓኻ እውን ደስ ኣይብለካን ይኸውን። ህይወት ብኹሉ ሸነኻታ ምስ ዳህሰስካያ፣ ዝሓሸ ኣማራጺ ስለ ዝህልዋ ግን ግድን ክእንፍተልካ መሪጸ ኣለኹ። ኣፍቃሪትካ ፍቕሪ ለጊሳትልካ እያ። ኣባኻ እምነት ኣንቢራ፣ ኣንስታዊ በረኸታ ወፈየትልካ፣ ክሳብ ውላድ እውን በጺሕኩም። ኩሉ ነገራታ ንዝሃበትካ ሄዋን ኣብ ከምዚ ዝበለ ፈታኒ ህይወት ጸኒዕካ ክትጽበያ ምውሳንካ ኣብ ኩሉ ሰብ ዘይርከብ ብርቂ ተግባር እዩ። በቲ ካልእ ወገን ድማ ብዘይ ቅድመ ኩነት ፍቕሪ ዝለገሰትልካ፣ ጻዕዳ ደማ መጊባ ዘዕበየትካ፣ ልዕሊ ዝኾነ ይኹን ሃብቲ እትርእየካ፣ ኣብ ግዜ እርጋና ወላ ቁሩብ ይኹን ክትክሕሳ ዝግብኣካ ወላዲትካ ኣላ። ብዛዕባ ኩነታት ኣፍቃሪትካ ወላ ሓንቲ ኣፍልጦ የብልካን። ኣዴኻ ግን ብቓላት እያ ትምሕጸነካ ዘላ። ኣብ ደብዳበኻ ከም ዝተዓዘብክዎ፣ ወላዲትካ ንኣፍቃሪትካ ስለ ዝቐበጸታ፣ መርዓኻን ውላድካን ክትርኢ ካብ ውሽጣ እያ ትትምነ ዘላ። ፈጣሪ ደኣ ዕድመን ጥዕናን ይሃባ እምበር፣ ዓበይቲ ሰባት ሰላማዊ ሞት ምእንቲ ክሞቱ፣ ዝደልይዎ ነገራት ኣብ እዋኑ ክፍጸመሎም ሃረር ካብ ምባል ኣየዕርፉን እዮም። እዚ ኩነት ክሳብ ክንደይ ንሕልናኻ ይሓቕዮ ከም ዘሎ ንኽትፈልጥ ምስ ነብስኻ ተዘራረብ። እቲ ክትቆጻጸሮ እትኽእል ነገር ናይ ኣዴኻ እምበር ናይ ኣፍቃሪትካ ኣይኮነን። ኣብ ዘይትቆጻጸሮ ወይ ደሃዩ ኣብ ዘይብልካ ነገር ክትገብሮ እትኽእል ፍታሕ የለን። ክሳብ ሕጂ ኣብ እምነት ምጽናዕካ፣ እኹል ኮይኑ ይስምዓካ ዶ? እዚ እውን ምስ ነብስኻ ተዘራረበሉ። ኣማራጺታትካ እሞ ረኣዮም። በቲ ወሲድካዮ ዘለኻ ውሳነ ኣይግበሮ ደኣ እምበር፣ እቲ ዝቐረበ ክስተት ንኣዴኻን ኣፍቃሪትካን ናይ ምቕያም ዕድል እዩ። ንኽልቲኤን ካብ እትስእነን ሓዲኤን ክትረክብ ክትደሊ ኸኣ ንቡር እዩ። ኣብዚ ሕጂ እዋን ክትረኽባ እትኽእል ከኣ ኣዴኻ እያ። ካልኣይ ኣማራጺ ንሓዲኤን ወይ ንኽልቲኤን ምርካብ እዩ። ኣዴኻ ምሳኻ ኣላ። ብዛዕባ ኣዴኻ ገለ ነገር ክትገብር ትኽእል ኢኻ። እትጽበዮ ነገር ብምፍጻም ክልቴኹም ሰላም ክትረኽቡ ትኽእሉ ኢኹም። ኣብዚ ሓጺር ናይ ግዜ ጋግ ምናልባት ደሃይ ኣፍቃሪትካ እንተተረኽበ ብኹሉ ተዓዊትካ ኣለኻ። ኣፍቃሪትካ ናይ ምርካብ ዕድል ግን ኣብ ፈጣሪ ዝምርኮስ ብምዃኑ ቆጸራ ክትገብር ዝከኣል ኣይኮነን። ምኽንያቱ ንኣስታት ዓመትን 7 ወርሕን ደሃይ ከም ዘይብላ ገሊጽካልና ኣለኻ። ኣብዛ ዓለምና ብሰኪዐት መራኸቢታት ተኸዲናትሉ ዘላ እዋን ንኽንድዚ ዝኣክል ግዜ ደሃይ ምስኣን ማለት ከም ኣፈይ ኣይግበሮ እምበር ሓደ ዘይቅድው ነገር ምህላው ዘመልክት እዩ። ንኹሉ ሸነኽ ክትጥምቶ ይግባእ ክብለካ ስለ ዝደለኹ እየ። እዚ ክብለካ ከለኹ ነቲ ወሲድካዮ ዘለኻ ውሳነ ካብ ምድናቕ ኣይበኸርኩን። ኣብ ፍርዲ ናይ ክልተ ክጥንጠና ዘይግበአን ደቂ ሄዋን ስለ ዝኣተኻ ከም ናትካ ስምዒት እናንጸላለወኒ እየ ነዚ ክብለካ ተገዲደ ዘለኹ። ብዝተረፈ ኣብ መወዳእታ ክብለካ ዝደሊ፣ ኣብ ሓደ ውሳነ ጽናዕ። ሓደ ነገር ንኽትረክብ ክትከስሮ ዘለካ ካልእ ነገር ምህላው ብዘይ ዕጻይ ምጻጻይ እመን። ሰሰናዩ እምነየልካ። ምሳኺ፣ ምሳኺ፣ ምሳኺ ሕሸኒ ኣበይ ሓዲግኒ በይነይ። እምበኣርከስ ክቡራት ተኸታተልቲ ሲነማ ሰመረ፣ ንሎሚ ኣብዚ ፈጺምና ኣለና። ምኽሪ እትደልዩ ጸሓፉልና። ፈላጣት ተወኪስና፣ ጽሑፋት ገማጢልና፣ ዝዓቕምና ምላሽ ካብ ምሃብ ኣይክንበኩርን ኢና። ሰሰናዩ ንዓኹም። ላይክን ርእይቶን ድማ ሃቡና። ካባኺ ተፈልየ ክነብር ናብራይ ከም ዕረዩ ዝመርር ኩሉ በብሓደ ርእየዮ ሕማቕን ጽቡቕን ፈልየዮ። ስለዚ ሓሲበ ንበይነይ ምሳኺ ዘሕልፎ ህይወተይ ፍርዲ እውን ምስ ሃብኩ ንባዕለይ ምሳኺ ዘሕልፎ ህይወተይ።